ስቕ በል ሕጂ በቻ እንጀራኻ ከተዕብስ፣ እንጀራኹም ከተዕብስ ንዓና ክትራስዩ በቻ። ኣለባና ሽኮር። ኣለኪ ምሽ ናይ ነገር ጓል ቀልዓለም ከይተርፍ እምበር፣ ንስኺ እኮ ሓደ ሓደ ግዜ ከም ፍቃር ኢኺ ትርእይኒ። ክትፈልጥ ግን ኣብዚ ገዛ ካብ ጽባሕ ከይርእየካ፣ ኣቑሑትካ ጠራኒፍካ ገዛኻ ትኸድ። እንታይ ደኣ ትማሊ ምስ ሓንቲ ዓጂ ሰበይቲ ትኸዲ ነበርካ? ፍቕሪ ገለ ጀማሚርካ ዲኻ? ኣይትላገጻ፣ እታ ወዲ። መን ፍቅሪ መን ጸጥር ኮላትና ንዕዘበሉ ኢና ሓቂ። ከምኡ ናይ ፍቕሪ ኣይትመስልን ነይሩ። ክገርመካ እታ መዓልቲ እቲኣ ተትሰልጠኒ ነይራ፣ ወርሒ ወርሒ ሽማዕ ወሊዖም ዘከርኩ እያ። ኣይ ሄለን፣ ሊባ ደዚ ከይደ ነይረ ከም መቓንጣ። ተመሊሰ ናብታ። ብዝኾነ ስድራ ከመይ ገዲፍኪ ምሓል? እዋ። ሓቀኛ ፍቕሪ እኮ መጀመርታ እምበር መወዳእታ የብሉን። እንታይ? ከምዚ ናይዚ መዓስከር ፍቕሪ ከይከውን ፈሪሕኺ? እሞ ዝሓወይ፣ ይቕሬታ፣ ሰብ ተጋግየ እንደ ደዊለልካ፣ ሕጂ ግን ክኸይድ። ዋ! ዘይተጋገኺ የርእየኪ። 62 ትውድና ትክን እያ። ናባይ ከ ክደውል ክትሪኣ ኣለኺ ዲኺ? ኣታ ሓወይ፣ እቲ ዝደለኽዎ ሰብሲ ንስኻ ኣይኮንካን፣ ይቕሬታ ብጌጋ ይብለካ ኣለኹ። ዋ፣ ብርግጽ ካመራኒ፣ ኣነ እንድየ ዝጽበየኪ ጸኒሐ፣ ናባይ ከ ክደውል። ሓወይ፣ ተጋግየ እኮ እብለካ ኣለኹ። እቲ ዝደለኽዎ ሰብሲ ንስኻ ኣይኮንካን። ኣረጋጊጽኪ? እወ፣ ኣረጋጊጸ። ኣብ ቴሌፎን እኮ ፈልጣ እየ፣ ናባይ ክትከዲ ተኣዚዝና እኮ ኣለና። ኣታ ሓወይ፣ ጥዑይ ዲኻ? ተጋግየ እኮ እብለካ ኣለኹ። ዘይኮነ እሞ ተረኒዐ ጸኒሕካ። ኣቲ ንዕባ! ዋ። ውይ! እዋይ ትረኽቦ። ጉዶና ይሰጠካ፣ በኩላ ይሰጠካ። ሓራይ በል በቃ፣ ኣይትጥፋእ፣ መጻኢኻ። ኣብዚኣ ገዛና ፈሊጥካያ ኢኻ፣ ኣይትጥፍኡ። ስምዕና ንስኺ። ኣነ ንስኺ መዲና ዲኹም? ንምንታይ ክትመላለሱ? ኣከዳድናኺ እኮ ቤተክርስትያን ኢኺ ትመስሊ ዘለኺ። ገለ ባዕሉ ወልድ ኣሎ መዓልቲ። ናይ ደሓን ዲኻ ኸ? ብዛዕባ ምንታይ ኢኻ ኸ ጸዊዕኻኒ? ኣትስቒልኪ ንሕኪና። ካብ መዓስ ኢኺ ቅልጥፍ ኢልኪ ሽጋራ እስከ ስሓቡለይ ዝበልኪ? መጀመርያ ኣነ ምስቲ ሽጎር መምጣት ኣለና። መስራት ፍቅሪ እንዲኹም ሽጎር የጨርዶ ይበልኩም እምበር። ብጣዕሚ። እሺ ወደይ። ኣንታ እንታይ ክትገብር መጺኻ? ዋ፣ ካን ኣብ ኔው ዝሕለልካኒ ከይኣኽለካስ፣ ሕጂ ኸኣ ደድሕረይ ናብዚኣ መጺኻ? እንታይ ደኣ ኢሎም ይዛረቡ ጸኒሖም? ንዓመታ ጽለልሲ ለዘበን እምኒ ድርቢ ይበሃል። ኣቶ ኣቦይ በረ፣ ቤላ ኸው ከይከዛረብ ጸኒሕካ። ሃይሉ፣ ምሳኻትኩም እቲ እኳ ዘይንጽለል። ለዘበን ንብረትና ወሲድኩም፣ ንዓመታ ንብረትና ምስ ሰኣንኩም፣ ነብስና ትወስዱና በዓል ሃይሉ። ያ ጀምዓ፣ ሓኪያ ዝበሃል የብለን። ካበይ ሒዘ እየ ክመጽእ እሞ ሓኪያ ክነግረኩም እባ። ሓኪያ ዘረብኩም መሰለኝ። ንዓይስ ወዲ ዓደይ። ኣታ ዓርኩ ደይ ትሓኪያ ኣላ፣ ኩሉ ንስኻ ሓኪያ ኣላ። ስምዑና እባ። ዛረቦ እባ ሓንሳብ። ናባ ክብረ ሰብ ሓዙ። ኣነ እዚኣ ጋሻ እየ መጠ፣ እንታይ ደኣ ኮይኑ ይብዘ፣ እንታይ ኣካላት የሪኦም ሰብ? ኣይግረፈና፣ እንታይ ኣካላት ከምቲ ኸና? ኣታ ዝንባል ሓለኪ እየ። ሓለኪ እየ ዝንባል። ከም ነገር ጌርካ ኣይትውሰዶ ዝሓወይ። ኣየ ሃይሉ፣ ንዓኻ ምሓሸካ። ኣይኮነን ሃይሉ፣ ኣነ በርሃ ኣነ ከማን ኣይከኣልኩን። ሃይሉ ግዳ ብሽጋራ መኽቢኽካ ዘለኻ። እስከ ሽጋራ ዶ ገለ ይትበልና? ንስኹም ሰኣሊኩም እንዲኹም ዘለኹም። ኣነ ሓይሽ ካባኹም። ግደፈኒ ግዳ ዘምጻእካ ግበር። ደምጻና ዳ ረሲዕኩምና እኒኦ። ንዓ ግዳ ካብተን ሓድሽ ሽሮን ሽጉርቲ ከኣ ሃብኒ። ምሳኻ መረቕ ደርሆ። ኣይ ኣቦይ በርያ። ገለ ባሉ ወልድ ኣሎ መዓንቲ። ኣለኪ ምሽ? ጁዕ ተኸሊሰ። ጻዕዳ ነጸላ ተጎልቢበስ ዲያቆን ተመሲለ ከቅለል። እሞ ንፈልጦ እኮ ናይ ኩላትና ግዴታ እዩ። ኣነ ነጸላ ተሸፊነ ንቤተ ክርስቲያን ስለ ዝኸድኩ ንዓይ ጥራሕ ዝምልከተኒ ይኮነ። ዝሓተትክዮ እንዶ መልሲ። ገለ ባሉ ወልድ እዩ። ኣለኪ ምሽ? ጁዕ ተኸሊሰ። ነጸላ ተጎልቢበ ዲያቆን ተመሲለ ከቅለል። ኣስቒልክኖ እንዶ ካርማን ኣይተብዝሒ። ኣስተሓተትክዮ እንዶ መልሲ። ኣይሓዝካን ጸኒሕካ ማለት እዩ። በዓል የለ። ሕጂ እኳ ንትምህርቲ እየ ዝኸይድ ዘለኹ። መን እዩ ስምካ ዝሓወይ? ሃይሉ እበሃል። ሃይለ ሓወይ፣ ሰብ ብቓል ኣምላኽ እምበር እንጀራ ኣይኮነን ዝነብር። ስለምንታይ ግን ከምኡ ትኸውን? ባዕ፣ እስከ ግደፍና። ክገርመኪ፣ ክድቅስ ክትስእ ኩሉ ግዜ በስመ ኣብ ምስ በልኪ። ያ ሓንቲ መዓልቲ ግን ጸጊበ ኣይፈልጥን እየ። ቁሩብ ኣይትሓፍርን? ኣበይ በረ፣ ሙሉእ መዓልቲ ኢና ከይበላዕና ውዒልና። ባዕልኻ ትፈልጥ ክንደይ ሳዕ ኣብ ልዕለይ ምትላል ሃይሉ። ኣቐምጦ፣ ኣቐምጦ። ኣበይ በረ፣ ናበይ ከነቐምጦ? ኣቐምጦ። ደሓር ሴም ክበኩም ሽለኩም። ሴም ቢንያም ኣይትበለኒ ንዓይ። ኣቐምጦ። ኣበይ በረ የብልናን፣ በጃኹም ተሓባበሩና። ብጀካኹም ካልእ ሰብ ኮ ደይ ንፈልጥ ኢና። ኣይሰምዓካን እየ፣ ኣቐምጥ። ደይ ነገር እንታይ በፂሑ?